መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዛዕባ ዲጂታል ID ኣምፅአ ነይረ። ሕጂ ከዓኒ ብዙሕ ምንቅስቓስ ኣሎ ኣብ ዝተፈላለየ ሃገራት። ሓደ ቀዳመይቲ ሃገር ብዛዕባ ስዊስ ክጠቕሰልኩም ይደሊ። እዚ ቀዳመ ሰንበት ብዛዕባኡ ምርጫ ነይሩ። ኣብ ስዊስ ከምቲ ኩላትና ንፈልጦ ዲሬክተ ዴሞክራቲ እዩ ዘሎ። ዲሬክተ ዴሞክራቲ ማለት ከዓኒ እቲ ህዝቢ ባዕሉ ይመርጽ። ሓደ ሕቶ ይሓትዎም፣ እቲ ህዝቢ ከዓኒ ኣንጻሩ ድዩ ወይ ደጋፊ ድዩ ኢሉ ከዓ ይመርጽ። እዚ ከዓኒ ብዛዕባ ዲጂታል ID ዝቀዳመ ሰንበት ነይሩ ማለት እዩ። ኣብ ስዊስ እቲኦም ዲጂታል ID ዝድግፍዎ ስዒሮም ብውሑድ ማለት እዩ፣ 50.39 እወ ንደልዮ ኢና ኢሎም፣ 49.61 ከዓ ኣንጻሩ ኢና ኢሎም። ስለዚ ስኒ ብጣዕሚ ተመቓቒሎም ማለት እዩ። ፍርቂ ፍርቂ ክትብሎም ትኽእል ኢኻ። እዚ ከዓኒ ያ ንጹር ኣይኮነን ማለት እዩ። መብዛሕቶም ይደልይዎ እዮም፣ መብዛሕቶም ኣይደልይዎን እዮም ክትብል ኣይትኽእልን ኢኻ። ናብ ፍቕሪ ተመቒሎም ማለት እዩ። ስለዚ እዚ ከዓ እንታይ እዩ እቲ ቀንዲ እቲኦም ደገፍቲ ዝብሉ ወይ ዝኣምኑሉ፣ እዚ ኢሊጋል ኢሚግራንትስ እንድሕር ዲጂታል ID ኣሎስኒ ነብሲ ወከፍ ከም ድላዩ ክኣትው ኣይክእልን እዩ። እንድሕር ኣትዩ ከዓኒ ብቐሊሉ ኣብኡ ብጸሊም ክነብር ኣይክእልን እዩ። ስለዚ ስኒ ሴፍቲ ወይ ሴኩሪቲ ነቲ ዓዲ ስኒ ውሕስና ኣለዎ። ከምኡ እሱ ጥራይ ዘይኮነ ከዓ ስራሕ ብጸሊም ክትሰርሕ ኣይክእልን እዩ። እቲ ብዘይ ወረቐት ዝነብር ዘሎ ኣብቲ ዓዲ ወይ እቲ ደቂ ዓዲ ክሰርሕዎ ዝግብኦም ብሕሱር ብጸሊም ካልኦት ወጻእተኛታት ኣይሰርሕዎን እዮም ኢሎም እዮም መብዛሕትኡ ግዜ ዘመኽንዩ እቲኦም ደገፍቲ። ንዓና ስኒ ነቲ መንግስትስ ክንሕግዞ ኣለና ኣንጻር እቲ ኢሊጋል ኢሚግራንት እንድሕር ክንቃለስ ደሊናስ ክንሕግዞም ኣለና። ድማ ሕጂ ኸማን እኳ ኩላትና ID ካርድ ኣለና፣ ፓስፖርት ኣለና፣ ድራይቪንግ ላይሰንስ ኣለና፣ ዝኾነ ID ካርድ ከዓ ኣለና። ስለዚ እንታይ እሞ እቲ ሽግር ኣሎ በሃልቲ እዮም እቲኦም ዝደገፍቲ። እቲኦም ኣንጻሩ ዝኾኑ ከዓ ዝያዳ ዝነቕሑ ማለት እዮም። ብርከ እቲ ዲጂታል ID ናበይ እዩ ዝወስደና ዘሎ? እዚ ንጽቡቕ ኢሎም እንዲዮም ዝሸጡልና ዘለዉ፣ ድማ ብቐሊሉ ዝኾነ ነገር ክትረክብ ትኽእል ኢኻ። ወይ ድማ እዚ ኣብ ገሊኡ ሃገራት ጸገም ኣሎ። ብዙሓት ገሊኦም ሰባት ካብ ዝተፈላለየ ኦፊስ ቤኔፊት ይረኽቡ ማለት እዩ። ከምዚ ዌልፌር፣ ከም ናይ በዓል ዓዲ እንግሊዝ ንኣብነት፣ ምዕቡል ስለ ዘይኮነ እቲ ሲስተም፣ ኣብ ጀርመን ከማን ከምኡ ኣሎ። ኣብ ሓደ ኣውራጃ ካልእ ሽም ኢሉ ሓገዝ ናይ መንግስቲ ይሓትት፣ ኣብ ካልእ ኣውራጃ ከይዱ ከዓ መሊሱ ናይ መንግስቲ ገንዘብ ይረክብ። ሓደ ሰብ ስኒ ዝያዳ ይረክብ ማለት እዩ። እዚ ከዓ ኣብ ዲጂታል ID እንድሕር ኣለካ ግን ክትገብሮ ኣይትኽእልን ኢኻ። ብርከ ብዘይ እቲኣ ዲጂታል ID ካብ መንግስቲ ከማን ዝኾነ ነገር ቤኔፊት ገለ ኣይመጻካን እዩ ማለት እዩ። እዚ ኢታት እንድሕር ጠጠው ክነብሎ ደሊና ወይ ውሕስና ንዓድና እንድሕር ደሊናስ ክንድግፎ ኣለና በሃልቲ እዮም። ግን እሱ ድዩ ናይ ብሓቂ እቲ ሕቶ? ቀዳማይ ነገር። ካልኣይ ነገር ከዓ ናይ ብሓቂ ብእኡ ኸኒ እቲ ኢሚግራንት ጠጠው ክብል ድዩ? እቲኦም ኣንጻር ዝኾኑ ናይ ዲጂታል ID ብኸምኡ ኸማን ጠጠው ኣይብልን እዩ። እቲ ሰብ ተሸጊሩ እዩ ናብዚ ዓድና ዝመጽእ ዘሎ። ስለዚስ ዲጂታል ID ይሃሉ ኣይሃሉ፣ ወጻእተኛታት ክመጹ እዮም። እዚስ ምኽንያት ኣይኮነን። ንዓና ግን ነብሲ ወከፍ ናጽነቱ ይሸይጥ ኣሎ። ከምኡ ከዓ ስኒ ዝኾነ ነገር ኮንትሮል ክገብሩና ይኽእሉ እዮም። ኣብቲ ሓንቲ ቪድዮ ገሊጸ ነይረ እንታይ እንታይ ወረቓቕቲ ከም ዘድልየካ፣ ከምኣ ክህልወካ። ብናይ ጀርመን እንድያ፣ ኣብ ጀርመን መዲቦሞ ዘለዉ፣ ግን ዳርጋ ኣብ ኩሉ ዓዲ ሓደ ክትብሎ ትኽእል ኢኻ። እዚ ከዓ እንታይ እዮም ትራክ ክገብሩ ዝኽእሉ፣ ክረኽብዎ ዝኽእሉ በቲ ዲጂታል ID፣ ብኸምኡ ከዓ ዝያዳ ኮንትሮል ክገብሩና ዝኽእሉ፣ እንድሕር ተጋጊና ከዓ ብቐሊሉ ክቐጽዑና ይኽእሉ ማለት እዩ። እዚ ከዓ እንታይ እዩ እቲ ቀንዲ ኣብ ህይወትና ኣገደስቲ ነጥብታት እዩ ኣብኡ ዘሎ ክርከብ ዝኽእል። ንኣብነት ፋይናንስ፣ ክንደይ ገንዘብ ኣለካ፣ ገንዘብካ ናበይ ተንቀሳቕሶ ኣለኻ፣ ንስኻ ከም ሰብከ ኣበይ ኣበይ ትንቀሳቐስ ኣለኻ፣ ኣበይ ቦታ ኢኻ ኣስቤዛ ትገብር፣ ኦንላይን ዲኻ ኦፍላይን፣ ከምኡ ከዓ እንታይ ሕክምና ኣለካ ወይ ጥዕናኻ ኣበየናይ ኩነታት ኣሎ፣ እንታይ ክታበት ኣለካ፣ ኩሉ ብዛዕባ ጥዕናኻ ከማን ብቐሊሉ በቲ ምስቲ ዲጂታል ID። ሕጂ ከማን ኣብ ጀርመን ከምቲ ዝረኣኹሞ እቲ ያ ክራንክንካስንካርት፣ እቲኣ ካርታ ዲጂታል እያ ኮይና ዘላ። ስለዚ ስኒ ምስኡ ብሓንሳብ እንድሕር ገይሮሞ ብዛዕባኻ ስኒ ብሓንቲ ኣብ ሓደ ሲስተም ሴንትራል ዝኾነ ኩሉ ብዛዕባኻ ክረኽብዎ ይኽእሉ እዮም ብቐሊሉ ጠዊቖም ማለት እዩ። ድማ ከዓ እቲ ዲጂታል ID ከዓ ምሳኻ ስለ ኮኔክትድ ዝኾነ እቲ ቢዮሜትሪክስ ዝበሃል፣ ንኣብነት ናይ ዓይንኻ ድዩ እዚ ገጽካ ድዩ ኣብ ዝኾነ እንድሕር ተንቀሳቒስካ ከማን፣ ንኣብነት ኣብ ከባቢ ስቴሽን እንዳ ባቡር ገለ ብዙሕ ካመራ ኣለዋ። ስለዚ ኤኒታይም ብቐሊሉ ከማን ክረኽቡኻ ይኽእሉ እዮም እንድሕር ደልዮምኻ። ንኣብነት ብርከ እቲ ቢዮሜትሪክስ ዝበሃል ናይ ገጽካ ብቐሊሉ ካብ ርሑቕ ክረኽብዎ ይኽእሉ እዮም በቲ ካመራ ከምኡ ኣለዋ። Gesichtserkennung፣ ኣዚ እቲ ገጽካስኒ ብቐሊሉ ዘለለየኦ ናይ ነብሲ ወከፍ ኣብቲ ቦታ ዝንቀሳቐስ ዘሎ። ከምዚ ኣብ ቻይና ንኣብነት፣ ኣብ ቻይና ድሮ ማዕቢሉ ኣሎ፣ ድሮ ከዓ ተፈጺሙ ኣሎ። ሶ ኣብዚ ከዓ ከምኡ ክመጽእ ማለት እዩ። ከምኡ ከዓ ናበይ ገሽካ፣ ብኣየር ዲኻ ገሽካ፣ ብባቡር ዲኻ ገሽካ፣ ናበይ ትንቀሳቐስ ኣለኻ፣ ኣበየናይ ሶሻል ሜድያ ክትንቀሳቐስ ኣለኻ፣ ኣብ ሶሻል ሜድያ ኸ እንታይ እንታይ ኢኻ ትብል፣ እንታይ ዓይነት ኮመንት ኢኻ ትሓድግ። ሶ ኩሉ እቲ ናትና ፕራይቨሲ፣ ናጽነት ዝግብኣና ወይ ኣብ ናጽነት ክንነብር ዝግብኣና ናጽነት ኣይኮን። ብርከ ኩሉ ስኒ ብቐሊሉ ክርእይዎ ይኽእሉ እዮም። ድማ መጀመርያ ከዓኒ ኣብ ብዙሕ ሃገራት ከም ድሌትካ እዩ፣ ኦፕሽናል እዩ ይብሉ ኣለዉ። ግን ንመጀመርያ እዮም ከምኡ ዝብሉኻ። ደሓር ግን ኖኖ፣ ክትገይሽ እንድሕር ደሊኻ ድሌካ፣ ወይ ገዛ ክትካረይ እንድሕር ደሊኻ፣ ስራሕ ክትረክብ እንድሕር ደሊኻ ኣድሊካ ስኒ ብጣዕሚ ከቢድ እዩ። ስለዚ ብዙሕ ክትዕ ኣሎ ኣብ ስዊስ ሕጂ፣ ከም ኣብ በዓል ጀርመን ከማን፣ ኣብ ጀርመን ይቃለሱ እዮም ዘለዉ ክሳብ ሕጂ እሱ ከይመጽእ። መብዛሕቶም ጀርመናውያን ኣንጻር እዮም፣ ስለ ንቑሓት ዝኾኑ ከዓኒ ስለ ዝፈልጡ ናበይ ከም ዝኸይድ ዘሎ እቲ ጉዳይ ስለ ዝተረድኦም ክትብል ትኽእል ኢኻ። ኣብ በዓል ዓዲ እንግሊዝ ከዓኒ ከምዚ ስታማን ዝበሎ ሕጂ እዚ ቀዳመ ሰንበት ነብሲ ወከፍ ሰብ እሱ ዘይብሉ ኣብ መጻኢ ክሰርሕ ኣይክእልን እዩ ኣብዚ ሃገርና ኢሉ ኣሎ። ኣብ ውሽጢ 24 ሰዓት ከዓ ፔቲሽን ገይሮም ኣብ ዓዲ እንግሊዝ ማለት እዩ። እዚ ከዓ ኣንጻሩ ምዃኖም 1 ሚልዮን ሰባት ኦልሬዲ እዚ ፔቲሽን ፈሪሞሞ ኣንጻር እቲ ዲጂታል ID ምዃኖም። እቲ ቀንዲ ሓደገኛ ዝኾነ ከዓኒ እቲ ዲጂታል ID ምስቲ ዲጂታል ኦይሮ ወይ ምስቲ ዲጂታል ፓውንድ፣ ፓውንድ ከማን ዲጂታል የምዕብሉ እንድዮም ዘለዉ፣ ኣለዎም ናቶም ከማን ንባዕሉ። እሱ እንድሕር ኮኔክትድ ኮይኑ እስኻ ስኒ ብቐሊሉ ኤኒታይም፣ ንኣብነት ቀረጽ ዘይኸፈልካዮ እንድሕር ኣሎ ባዕሎም ክስሕብዎ ይኽእሉ እዮም። ኩሉ ስኒ ሞር ኮንትሮል ድዩ፣ ክንደይ ኣበይ ገንዘብ ኣለካ ከዓ ብቐሊሉ ክረኽብዎ ይኽእሉ እዮም ማለት እዩ። እዚ ከዓ ኩሉ ሴንትራላይዝድ እዩ። ስለዚ ኣንጻር ናጽነት እዩ። ብኸምኡ ኣንጻር ናጽነት ስለ ዝኾነ ከዓ እዚ ስኒ ዲጂታል ማእሰርቲ፣ ቤት ማእሰርቲ እዩ ኢሎም እዮም ዝዛረብሉ ዘለዉ እቲኦም ኣንጻሩ ዝኾኑ። ዲጂታል ማእሰርቲ፣ ቤት ማእሰርቲ እዩ። ብኸምኡ ከማን እዚ ከማን ሓደ ዓቢ ምኽንያት እዩ ካብቲኦም እቲኦም ሃብታማት ቅድሚ ሕጂ ዘምጻኽዎ። ስለምንታይ እዮም ብዙሓት ደቂ ሃገር ናብ ካልእ ሃገር ዝኸዱ ዘለዉ ወይ ገሊኦም ከማን ካልእ ፓስፖርት፣ ናይ ካልእ ዓዲ ፓስፖርት ዝሕዙ ዘለዉ፣ ናቶም ናይ ዓዶም ፓስፖርት ከዓ ዝመልስዎ ዘለዉ ገሊኦም፣ እቲኦም ዝመልስዎ ፓስፖርት እኳ ውሑዳት እዮም፣ ሓቂ ሓየሽ እያ። ግን እቲ ጭራሽ ካብዛ ዓዲ ኩሉ ዓጽዮም ናብ ካልእ ሃገር ከይዶም ወይ ድማ ከም ካልኣይ ፓስፖርት ከማን ዝሕዙ ዘለዉ፣ ብርከ ካልኣይ ፓስፖርት ክትሕዝ ስለ ዝፍቀደልካ ኣብዛ ዓዲ ሕጂ ንኣብነት ኣብ ጀርመን፣ እዚ ሓደ ካብቲ ምኽንያት እዩ። እንድሕር ናይ ብሓቂ ግዴታ ኢሎምኻ መታን ቀልጢፍካ ኤኒታይም ክትሃድም ክኸዱ ስለ ዝኽእሉ፣ ሓደ እቲኦም ዘይድግፍዎ ከዓኒ ዓቢ ነጥቢ ዝብሉ ከዓስኒ እዚ ዳታ፣ እዚ ኩሉ ዳታ ብዛዕባኻ ስኒ ናትካ ፕራይቨሲ ጥራይ ዘይኮነ ዝቁጥብ ወይ ያ ከማን እቲ እቲኦም ሰረቕቲ እንድሕር ረኺቦሞ ኸኒ፣ እዚኦም ስኬማ ማለት ስኒ ኦንላይን እንዲ ኩሉ፣ እንድሕር ዝኾነ ዳታ ሊኪንግ ገይሩ ኸኒ፣ ማለት ዝኾነ ዳታ ብሰረቕቲ እንድሕር ተረኺቡ ኸኒ፣ እንታይ ክፍጸም እዩ? እንታይ እስኻ ስኒ ብዛዕባኻ ስኒ ዝኾነ ሰራቒ፣ ወይ እንድሕር ተዓዊቱ ማለት እዩ፣ እቲኦም ከምኡ ዝገብሩ፣ ብዛዕባኻስ ኩሉ ይፈልጥ ማለት እዩ፣ ኩሉ። ስለዚ ስኒ ንዓኻ ኸማን ስኒ ውሕስና ኣይኮነን ይብሉ ኣለዉ ማለት እዩ። And ከማን ነቲ ሰብ ሞር ኮንትሮልድ ክስምዖ እዩ። ፐርከ ኣብ ሶሻል ሚድያ ዝኾነ ኣንጻር መንግስቲ እንድሕር ተዛሪብካ ብቐሊሉ ክረኽብዎ እዮም፣ ብቐሊሉ ከዓ ክቐጽዑኻ ይኽእሉ እዮም ማለት እዩ። ወይ ደብዳቤ ክሰዱልካ ይኽእሉ እዮም፣ ወይ ብዝኾነ በል ከምዚ ኣይፍቀደልካን እዩ ካብ ብሕጂ ኢሎም ኣብ ሬድ ሊስት፣ ኣብ ዝኾነ ሊስታ ክእትውኻ ይኽእሉ እዮም። ኣንጻር እቲ ሜይን ናቶም ዝደልይዎ ኣተሓሳስባ እንድሕር ኮንካ ማለት እዩ። ስለዚ እዚ ከዓ ዲሞክራሲ ኣይኮነን። ክሳብ ክንድዚ ነቲ ሰብ እንድሕር ኮንትሮል ትገብሮ ኮንካ፣ እዚ ኣካይዳ እዚ ስኒ ኣብዚ ቶታሊተሪ ጋቨርንመንት እዩ። ከምዚ ኣብቲኦም ብሓይሊ ወይ እንታይ ዝበሃል ሞር ኮንትሮል ዝገብሩኻ መንግስቲ እዩ። ኣብዚ ግን ዴሞክራሲ እንዳበልካስ ምስቲ ዴሞክራሲ ዝኸይድ ጉዳይ ኣይኮነን ኢሎም፣ ምስቲ ናጽነት ከዓኒ ዝኸይድ ጉዳይ ስለ ዘይኮነ ብዙሓት ኣይድግፍዎን እዮም። ኩላቶም ከዓ ተስፋ ይገብሩ ኣለዉ ንኸይመጽእ። ኣብ ስዊስ ግን እቲ ህዝቢ ንባዕሉ ፍርቁ ካብቲ ህዝቢ ብሰንኪ ፍርሓት እዩ ኣነ ዝብሎ፣ ማለትስ ወይ እሞ ውሕስና ክህልዎም ገለ እቲ ጸጽብቑ ነጥቢ ጥራይ ሪኦም ማለት እዩ። እቲ ድሕሪኡ ዝመጽእ ግን ብሰንኪ ዘይምፍላጥ 50.39 ደጊፎም ኣለዉ። ስለዚ ኣብዚ ኸ እንታይ ሓሳብኩም? እስኻትኩም ከ እንታይ ትብሉ? ሓደ ካልኣይ ነገር ከዓኒ ትድግፍዎ ዶኒ? ኣብዚ እዋን እዚ ሓደ ክንብሎ ንኽእል መብዛሕተን ምዕቡላት ሃገር ናብ ከምኡ ዓይነት መገዲ እየን ዝኸዳ። እቲ ህዝቢ ግን ብብዝሒ ኣይድግፎን እዩ። ናይ ስዊስ ከማን ንብዙሕ ሰብ ኣሰንቢድዎ ኣሎ ከምኡ ምርጫ ምግባሮም። ብሕጂ ከዓ ክንሪኦ ኢና ብሓንሳብ ማለት እዩ። ዓዲ እንግሊዝ እንታይ ትገብር፣ በዓል ጀርመን፣ በዓል ኤውሮጳ። ብርካ ኣብ ጀርመን ድሕር መፂኡ እኳኒ ኣብ ሙሉእ ኤውሮጳ ክመፅእ ማለት እዩ። ማለት እቲኦም EU ዝበሃሉ፣ ግን ብዙሓት ካብቲ ሰብ ኣይድግፎን እዩ። እቲኦም ሃገር ግን ይድግፉ እዮም። እቲኦም መንግስቲ መብዛሕትኡ ግዜ ክትብሎ ትኽእል ኢኻ። ብሓንሳብ ከዓ ክንዕዘቦ ኢና። ሰሰናይ ትምነየልኩም። ጠቒሙኩም ክኸውን እዚ ሓበሬታ ከዓ ተስፋ ይገብር። ባይ።